እንቁርዖብ ነበሩ። ሓደ ክልተ ሰለስተ ኣርባዕተ ሓሙሽተ ሓሙሽቲኦም ምስሕቁ ይፃወቱ ብቡንጀንን ከኣምስኦም ስዕስዑ ሓደ ካብኦም ፅምብላሊዕ በሊዑ ባሕሪ ኣተወ ኣንቢሱ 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 ኣብቲ መዘናግዒ ቦታ በፅሑ ሓደ ክልተ ሰለስተ ኣርባዕተ ዘሪፎም ኣርባዕተ እንቁርዖብ ይስሕቁ ይፃወቱ ይዕልሉ ሓደ ካብኦም ፅምብላሊዕ በሊዑ ንባሕሪ ኣትዩ ኣንቢሱ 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 ምስ በዓል ቡቡ ጆኒ ኣብ መዘናግዒ ቦታ በፂሑ ሓደ ክልተ ሰለስተ ሰለስተ እንቁርዖብ ይስሕቁን ይፃወቱን ይዘናግዑን ኣለዉ ሓደ ካብኦም ፅምብላሊዕ በሊዑ ናብ ባሕሪ ኣትዩ ንሱ እውን ኣንቢሱ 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 ኣብ መዘናግዒ ቦታ በፂሑ ጆኒ እውን ሕንብስ እዩ ዘሎ ሓደ ክልተ ክልተ እንቁርዖብ ይዕልሉ ኣለዉ ይዘናግዑ ኣለዉ ሓደ ካብኦም በሊዑ ናብ ባሕሪ ዘሊሉ ኣትዩ ንሱ እውን ኣንቢሱ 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 ኣብ መዘናግዒ ቦታ በፂሑ ቡቡ እውን ሕንብስ ኣላ ሓደ እንቁርዖብ ይዘናግዕ ኣሎ ንሱ እውን ፅምብላሊዕ በሊዑ ዘሊሉ ናብ ባሕሪ ኣንቢሱ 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 ምስ በዓል ቡቡን ጆንን ምስቶም ኣርባዕተ ዝተረፉን ኣብ መዘናግዒ ቦታ በፂሑ ሓደ ክልተ ሰለስተ ኣርባዕተ ሓሙሽተ ሓሙሽቲኦም ምስሕቁ ይፃወቱ ቡቡን ጆንን ከኣምስኦም ስዕስዑ ሓደ ካብኦም ፅምብላሊዕ በሊዑ ባሕሪ ኣተወ ኣንቢሱ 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 ኣብቲ መዘናግዒ ቦታ በፅሑ ሓደ ክልተ ሰለስተ ኣርባዕተ ዘሪፎም ኣርባዕተ እንቁርዖብ ይስሕቁ ይፃወቱ ይዕልሉ ሓደ ካብኦም ፅምብላሊዕ በሊዑ ንባሕሪ ኣትዩ ኣንቢሱ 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 ምስ በዓል ቡቡ ጆኒ ኣብ መዘናግዒ ቦታ በፂሑ ሓደ
كليته سلسته እንቁርዖብ يسحقون يتعاوتون يزانقعون ኣለዉ ሓደ ካብኦም ፅምብላሊዕ በሊዑ ናብ ባሕሪ ኣትዩ ንሱ እውን ኣንቢሱ ኣብ መዘናግዒ ቦታ በፂሑ ጆን እውን ሕምብስ እዩ ዘሎ ሓደ ክልተ እንቁርዖብ ይዕልሉ ኣለዉ ይዘናግዑ ኣለዉ ሓደ ካብኦም በሊዑ ናብ ባሕሪ ዘሊሉ ኣትዩ ንሱ እውን ኣንቢሱ ኣብ መዘናግዒ ቦታ በፂሑ ቡቡ እውን ትሕምብስ ኣላ ሓደ እንቁርዖብ ይዘናግዕ ኣሎ ንሱ እውን ፅምብላሊዕ በሊዑ ዘሊሉ ናብ ባሕሪ ኣንቢሱ ምስ በዓል ቡቡን ጆንን ምስቶም 4 ዝተረፉን ኣብ መዘናግዒ ቦታ በፂሑ ደቅኹም ትግርኛ ክመሃሩ ትደልዩ ዶ? ደቅኹም ቋንቋምን ባህሎምን ክፈልጡ ትደልዩ ዶ? በለስቡቡ ኣብቲ ልዕሊ 5 ዓመት ክንገብሮ ዝፀናሕና ልዕሊ 73 ሚልዮን ቪውስ ዘለዎ ቪድዮታትና ሕጂ ከዓ ልዕሊ 14 መፅሓፍትን ደቅኹም ጽቡቕ ዝበልናዮ መጻወቲታትን ሒዝናኩም ቀሪብና ኣለና ነተን መፅሓፍቲ ክትሪእዎን ምስ ትደልዩ ኣብዚ ናይ ሳምፕል ክትረኽብዎን ትኽእሉ ኣብ ቀረባ እዋን ዝጅምሩ ናይ ጌምን ናይ ኦንላይን ትግርኛ ትምህርቲ እውን ኣለና መዓስ ዝጥራይ ደቅኹም ኣብ ዩቱብ ካልእ ነገር ከይርዩ ምስ እትደልዩ ብቐጥታ ኣብ ዌብሳይትና ብምእታው ብቪድዮታትና ክመሃሩን ክዘናግዑን ንዕድም ነዚ ኩሉ ንምርካብ ናብ ዌብሳይትና www.belesbubu.com ብምባል እተው ንዝያዳ ሓበሬታ በዚ ዝስዕብ ቁፅሪ ቴሌፎናት ደውሉልና